ከምቲ ስቕ ኢልካ ዝነበርካ ስቕ ደይትብል። ርእየካ እኳ እየ። ኢድ ከፈንጂ ዲኹም ትብሎ? ኢድ ከፈንጂ እየ ሒዘካ ንዓኻ። ስቕ እኮ ካልእ ኢት የብላን። ርእየ ምባል ግን ኣብ ካልእ ሳዕቤን እዩ ዘእትወካ እብለካ ኣለኹ። ሙሴ ንዓኺ ኣቦ ደቅኺ ኣይኮነን? እ? እወ፣ ኣቦ ደቅኺ ድዩ ኣይኮነን? ዋ፣ በረኸት እንታይ ትዛረብ ኣለኻ? መን እዩ ከምኡ ኢልካ? ጋን ኮይኑ ደሎ ካበይ እዩ ኣምጺእካ ንዓኺ? ኣንታ ንዑ ድመስል ሰብ ርእየ እኮ ኢልካ። ርግጸኛ ዘይኮነ? ሙሴ ዝበሃል ሰብ ትፈልጥ ዶ? ወይ ብሙሴ ዝጽውዑ ደቂ ተባዕትዮ ትፈልጥ ዶ? ከምቲ ባባ ሙሴ ንሳሌም ሓፍቲ ዝቐተላ፣ ንዓካ ከይቀትለኒ እኮ እየ ፈሪሐ። ኣጆኺ እዛ ጓለይ፣ ኣጆኺ። ወላ ሓንቲ ይገብረክን እዩ። ኣነ ክሳብ ዘለኹ ጽንጽ ዓይኒ ከማን ኣየፍረልክን እዩ። ዋላ ባዕሉ ፈጺሞ ክኾን እዩ እቲ ኣታ፣ ገለ። እወይ! እወ፣ ኣነ እወ። ፈጺመዮ? እወ፣ እወ፣ እወ። ኣነ? ንስኻ እንዲኻ ኣብጺሕካኒ። ኣታ ገደፍ፣ ኣታ ደቅና ኢና ንዕብደልና፣ ኣታ። ብጓለይን ብናይ መጻኢ ዕድላን እሳቐ ኣለኹ። ሕማቕ ንፋስ ናይ ቀረብትናን ኣዕሩኽትናን ግና ከነስተውዕለሉ እዩ ዝግባእ እዛ ጓለይ። ሰብ ቀቲልካ ኣለኻ። ሰብ ቀቲልካ ኣለኻ።